ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሰሉስ 30 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ንኡስ ዞባ ኣቑርደት ብዘሎ ጥሉል ክራማት ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ሆስፒታል ሓዝሓዝ ብዝዓጠቖ ዘመናዊ መሳርሒታትን ዓቕሚ ሰብን ዝህቦ ኣገልግሎት ብዓይነትን ስፍሓትን ዕቤት ኣርእዩ። ኣብ ንኡስ ዞባ ዒላ በርዕድ ኮም ዝሰረቱ ወፍራታት ልምዓት ኣብ ምስሳን ባህርያዊ ጸጋታት ዝምስገን ውጽኢት ተረኺብዎ። ሶርያ ኣብ ጽላታት ነዳድን ጋዝን ክትረኽቦ ካብ ዝነበራ ኣስታት 110 ቢልዮን ዶላር ከም ዝኸሰረት ተገሊጹ። ኣሜሪካ ምስ ደሴት ታይዋን ትገብሮ ዘላ ወተሃደራዊ ዝምድናታት ከተቋርጾ ቻይና ጸዊዓ። ኣብ ዒራቕ ዝተወልዐ ናዕብን ዕግርግርን ከም ዝሃደአ ማዕከናት ዜና ኣቃሊሐን። ኣብ ንኡስ ዞባ ኣቑርደት ብዘሎ ጥሉል ክራማት ተፈጥሮኣዊ ጸጋታት ሰሲኑ ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ወኪል ኤሪና ሓጂ ሜጀር ንዘዳለዎ ዜናዊ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ንኡስ ዞባ ኣቑርደት ሰፊሕ ዝርግሐን ጽቡቕ ዓቐንን ዘለዎ ዝናብ ይወቅዕ ብምህላዉ፣ መግሃጫታትን ምንጭታት ዝስተ ማይ ሰሲኖም ጥሪት ኣብ ጽቡቕ ኩነታት ከም ዝርከባ ወነንቲ ጥሪትን ሰብ ሞያ ሕርሻን ሓቢሮም። ወነንቲ ጥሪት ኣብ ሓበሬትኦም፣ ብዘሎ ህጡር ክራማት ጥሪቶም ካብ ከባቢአን ከየርሓቓ እኹል መግብን ማይን ብምርካበን ዝነበረ ሃልኪ ስለ ዝነከየ ኣብ ዝህብዎ ምህርቲ ዓብዪ ኣስተዋጽኦ ከም ዘለዎ ገሊጾም። ኣብቲ ንኡስ ዞባ ልዕሊ 360,000 ጥሪት ከም ዘለዋ፣ ኣብ 12 ምምሕዳራት ከባቢ ድማ ልዕሊ 5,000 ሄክታር መግሃጫ ከም ዘሎ ዝሓበረ ክኢላ ሃብቲ እንስሳ ኣቶ ዑስማን ማሕሙድ፣ ሎሚ ዓመት እኹል ሳዕሪ ማይን ስለ ዘሎ ጥሪት ኣብ ጽቡቕ ኩነታት ከም ዝርከባ ገሊጹ። 360,000 ዝተፈላለየ ዓይነት ጥሪት ኣሎ ማለት እዩ። ካብ ደርሆ ጀሚርካ ክሳብ ኣግማል ማለት እዩ። ሕጂ ኣብቲ ናይ ኣብዚ ዘለናዮ ግዜ፣ እንስሳን ዘሎ፣ ክረምቲ ክንዛረብ እንተኾይንና፣ ብሓፈሻ፣ ኣብዚ ንኡስ ዞባና እቲ ኣዝመራ ዝመጽእ ዝናብ ደንጉዩ መጺኡ ብቀጥታ ኣብቲ ክረምቲ ኣቲና ማለት እዩ። ሕጂ ኣብዚ ዘለናዮ ክረምቲ ብጣዕሚ ጽቡቕ እዩ ዘሎ። ክሳብ ሕጂ 400 ሚሊ ሜተር ዝዓቐኑ ዝናብ ስለ ዝሃረመ፣ ጽቡቕ ሸፈነ ዘለዎ ሳዕርን ኣቑጽልትን ኣግራብን ኣሎ ማለት እዩ ኣብዚ ናትና መግሃጫ። ኣቶ ዑስማን ኣብ መወዳእታ፣ ሓረስቶት ብሓፈሻ ወነንቲ ጥሪትን ጓሶትን ድማ ብፍላይ በቲ ህጡር ክራማት ዝፈጠሮ ምቹእ ሃዋህው ከይተዛነዩ፣ ንሓጋይ ከሰጋግሮም ዝኽእል መግቢ እንስሳ ናይ ምኽዛን ልምዲ ከጥርዩ፣ ዝተረኽበ ሳዕርን ተረፍ ምህርትን ብግቡእ ክዕቅቡን ብምዝኽኻር፣ ኣብ ጥሪቶም ዝኾነ ዓይነት ሕማም ምስ ዝዕዘቡ ተቐላጢፎም ክሕብሩ ኣተሓሳሲቡ። ኣብ ከተማ ኣስመራ ዝርከብ ዞባዊ መወከሲ ሆስፒታል ሓዝሓዝ በብግዜኡ ብዝዓጠቖ ዘመናዊ መሳርሒታትን ዓቕሚ ሰብን ዝተማልአን ስሉጥን ኣገልግሎት ይህብ ከም ዘሎ ሜዲካል ዳይሬክተር ናይቲ ሆስፒታል ሓቢሩ። ዶክተር ተስፋስላሴ እዮብ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ዝተኣታተወ ብነጸርታ ሕማማት ጸላም ከብዲ፣ ኩሊት፣ ሳምቡእን ካልእን ዘገልግል ብዝተራቐቐ ኣገባብ መርመራ ደም ዝምስርሕ፣ ከምኡውን ናይ ኣልትራሳውንድን ፊዚዮተራፒን መሳርሒታት ኣብ ስራሕ ኣሳልጦ ፈጢሩ ከም ዘሎ ገሊጹ። ብዝተፈላለየ ማዕረግ ካብ ዝተፈላለያ ኮሌጃት ጥዕና ተመሪቖም ዝምደቡ ሞያውያን ኣብ ምምላእ ሕጽረታት ክኢላዊ ዓቕሚ ጥራይ ዘይኮነ፣ ሓደስቲ መደባት መርመራ ዓይኒ፣ ልቢ፣ ነጸርታ ሕማም ልቢ፣ ነጸርታ ሕማም ቲቢ፣ ሕክምና ስነ ኣእምሮ፣ ፊዚዮተራፒን ካልእን ንምጅማር ልዑል ኣስተዋጽኦ ከም ዘለዎም ኣብሪሁ። ኣብቲ ሆስፒታል ኣብ ክፍሊ ውሽጣዊ ሕማማት ዝነጥፉ ዘለዉ መንእሰያት ሞያውያን ብግዲኦም ንዘምሃሮም ህዝቢ ምግልጋሎም ሕልናዊ ዕግበት ከም ዝፈጠረሎም ገሊጾም። ኣብ ሆስፒታል ሓዝሓዝ 1,069 መናውሒ መድሃኒት ኤችኣይቪ ዝወስዱ፣ 5,731 ነጻ ኣገልግሎት ክትትል ሕማም ሽኮርያ ዝገብሩ፣ 4,433 ጸቕጢ ደም ዝከታተሉ፣ ከምኡውን 205 ምክትታል ድኻም ልቢ ዝግበረሎም ከም ዘለዉ ሰነዳቱ የነጽር። ኣብ ንኡስ ዞባ ዒላ በርዕድ ብኮም ዝሰረቱ ወፈራታት ልምዓት ዝተሰላሰለ ንጥፈታት ኣብ ምስሳን ባህርያዊ ጸጋታት ዝምስገን ውጽኢት ከም ዝተረኽቦም ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ወኪል ኤሪና ተስፋንኬል ገብሬስ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ኣብ ንኡስ ዞባ ዒላ በርዕድ ምስራሕ ከትርታትን ቅናታዊ ዛላታትን ዘጠቓለለ ወፈራታት ምዕቃብ ማይን ሓመድን ህጡር ክራማት ተወሲኽዎ ኣብ ምስሳን ባህርያዊ ጸጋታት ብሓፈሻ ትሕዝቶ ዲጋታትን ራህያታትን ድማ ብፍላይ ዓቢ ኣስተዋጽኦ ከም ዝገበረ ተሓቢሩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሰልጠነ ጋይም ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ካብ ወርሒ ጥሪ ጀሚሩ ብኮም ደረጃ ብዝተሰላሰለ ማእቶታዊ ንጥፈታት ልዕሊ 65,700 ሜተር ኪዩብ ከትርን 97,400 ሜተር ቅናታዊ ዛላን ከም እተሰርሐ ብምጥቃስ፣ ዲጋታትን ራህያታትን እኹል ማይ ንኸዋህልላ ዝምስገን ኣበርክቶ ከም ዝገበረ ገሊጹ። ካብ ወርሒ 1 ጀሚሩ እዚ ህዝቢ ኣብዚ ምዕቃብ ሓመድን ማይን ብልዑል ተዋፋይነት ዝሰርሓሉ ዝነበረ እዩ። ክሳብ ሕጂ ኣየዕረፈን። ክሳብ እዚኣ ወርሒ 8 ዘለና ኣየዕረፈን። ዝያዳ ስራሕ ዝስራሓሉ ዝነበረ ኸኣ ኣብ ልዕሊ ከባቢ ዲጋታት ከትሪ ዝያዳ እቲ ኣተኩሮ ዝገበርናሉ ማለት እዩ። ምኽንያቱ ኣብዚ ንሕና ንኡስ ዞባ ዒላ በርዒድ ኩሉ ጎቦታት እዩ። ጻዕርኻ ኢኻ ነቲ ጎቦታት ኢኻ ናብ ክውን መሬት ዝሕረስ ትቕይሮ፣ ናብ ናይ ልምዓት ቦታ ትቕይሮ። ብኸምኡ ስለ ዝኾነ እዚ ህዝቢ እዚ ትሪኦ ዘሎ ከባቢ እዚ ሕጂ ጥጡሕ ቦታ የብሉን። ብምሉእ እዚ ህዝቢ እዚ ግን እንታይ ገይሩ? ናብ ሰጥ ዝበለ ሜዳ ዳርጋ ቀይርዎ እዩ። እተን ዲጋታት ከኣ ተተዋሃበና መደባት ዝያዳት ናይ ዲጋታት ከተኩር፣ እዚአን ዲጋታት እዚኣተን ዓመት ዓመት ድበት ስለ ዝመልኣ፣ እተን ዲጋታት ሲ ካብ ስራሕ ወጻኢ እንዳኾና ስለ ዝኸዳ፣ ዝያዳ ግን ልዕሊ ዲጋ ከትሪ ክግበር ኣለዎ ተባሂሉ እተን መደባት ዝበለጸ ብኣ ሒዝናየን ማለት እዩ። እተን ከትርታት ከኣ ብምልአን እተን ዲጋታት ዝበልናየን ብምልአን ኣብ ልዕሊአን ብምልአን ከትሪ ተገይሩለን። ኣብቲ ንኡስ ዞባ 12 ዲጋታትን ሸውዓተ ራህያታትን ከም ዘለዋ ዝሓበረ ኣቶ ሰልጠነ፣ እተን ሽዱሽተ ካብ ድበት ነጻ ኮይነን ኣብዚ ግዜ እዚ ኣስታት 1 ሚልዮን ሜተር ኪዩብ ማይ ኣዋህሊለን ምህላወን፣ እተን ብድበት መሊአን ዝጸንሓ ዲጋታት ድማ ትሕተ ባይታዊ ማይ ንምውሓስ ተመሳሳሊ ንጥፈታት ይካየደለን ከም ዘሎ ኣፍሊጡ። ብዘይካዚ፣ በቲ ማእቶት ንመትከሊ ፈልሲ ልዕሊ 227,000 ጎዳጉዲ ተዳልዩ ከም ዘሎ፣ ዛጊት ድማ 65,000 ፈልስታት ከም እተተኽለን እቲ መስርሕ ይቕጽል ከም ዘሎን ብተወሳኺ ኣብሪሁ። ንተሳትፎ ሕብረተሰብ ኣብ ምዕዋት እቲ ዝካየድ ዘሎ ወፈራታት ዝመጎሰ ኣመሓዳሪ ምምሕዳር ዓዲ በርበረ ኣቶ ጃብራ እንዱል ብወገኑ፣ ውጽኢቱ ካብ ዓመት ናብ ዓመት እናደመቐ ዝመጽእ ዘሎ ስራሕ ብዝሓየለ ውዳበታት ከም ዝቕጽል ኣነጺሩ። ምስቲ ዝነበረ ሰናይ ክራማት እቲ ገረብ ጽቡቕ ገይሩ ስለ ዝጸደቐ፣ እዚ እውን ንባዕሉ ሓደ ተስፋ እዩ። እቲ ዝለምዐ ማይ ኣሎ፣ ንፋስ ኣሎ፣ ብዓቢኡ ኸኣ ምዕቃብ ማይን ሓመድን ኣሎ ማለት እዩ። እቲ ቃልዕ ቦታ ግን ማይ የለ፣ ፍግረ መሬት ስለ ዘሎ፣ ካብ ከምዚ ተበጊሱ እቲ ህዝቢ እውን ብዝያዳ ዓቢ ኣፍልጦ ገይሩ ኣብቲ ስራሕ ከኣ ብዝያዳ ክዓምም ከኣ ዳርጋ ሓጊዝና ማለት እዩ። እዚ ቦታ ከኣ ተኸታቲልና ኣብቲ ዝግብኦ ኣብጺሕና ኣግራብ ኣልሚዕና። ተሳተፍቲ ብግደኦም ነቲ ዝተሰላሰለ ንጥፈታት ኣብ ምዕቃብን ምክንኻንን ካብኦም ዝሕተት ከም ዘማልኡ ኣረጋጊጾም። ጌና እዚ ቦታ እዚ ከኣ ጠጢሑ ተመሓይሹ ከምቲ ብጻዩ ተተኺሉ ንዳሕረዋይ ወለዶ ድዩ ዋላ ነዚ ሕጂ ዘሎ ወለዶ ግርማን ስልማት ናይ ህዝቢ መሬትን ኮይኑ ረብሓ ነቲ ህዝቢ እውን ብኣንጻሩ ክኸውን እዩ። ምኽንያቱ ልምዓት ክበሃል ከሎ ካብ ፍግረ መሬት ክከላኸል ግርማ ናይ ሓደ ጎቦ ወይ ድማ ናይ ሓደ ሃገር ልምዓት እዩ እቲ ግርማ ናቱ። ልምዓት ደየሎ ከዓ ሃገር የለን ማለት እዩ። ልምዓት እንድሕር ኣልሚዕካ ከዓ ሃገር ትረክብ። እዚ ገረብ እዚ ከዓ ተተኺሉ ጽባሕ ንመን እዩ? ንዓናን ንደቅናን እዩ። ካብ ማእከላይ ቤት ጽሕፈትን ጨናፍር ስታፋትን ፖሊስ ኤርትራ ዝተዋጽኡ ኣባላት ብዝትካእ ደም ዘይትካእ ህይወት ንምድሓን ብዝወሰድዎ ወለንታዊ ተበግሶ ሎሚ 30 ነሓሰ ደም ለጊሶም። ኣቦ ወንበር ጨንፈር ወለንታውያን ለገስቲ ደም ኣብ ማእከላይ ቤት ጽሕፈት ፖሊስ ኤርትራ ኣቶ ተኽለ ሃብተን ጸሓፊ ኣቶ መብራህቱ ተስፋልደትን ኣብ ዝሃብዎ ሓበሬታ፣ እቶም ኣባላት ካብ ቅድሚ 7 ዓመት ጀሚሮም ኣብ ዓመት ክልተ ግዜ ብስሩዕ፣ ኣብ ዝተፈላለየ እዋናት ድማ ብወለንትኦም ደም ክልግሱ ከም ዝጸንሑ ብምጥቃስ፣ ኣብ መጻኢ እውን ውዳቤኦም ኣሐይሎም ከም ዝቕጽልዎ ኣረጋጊጾም። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃ ብወገኑ፣ ኣባላት ፖሊስ ነቲ ድሕነት ናይ ምውሓስ ተልእኾኦም ብልግሲ ደም ምድርዖም ንተወፋይነቶምን ንዝኣተውዎ ቃልን ዘጉልሕ ምዃኑ ብምግላጽ ምስጋና ኣቕሪቡ። ኣብ ፖሊስ ኤርትራ ክሳብ 30 ግዜ ደም ዝለገሱ ኣባላት ከም ዘለዉ ካብ ህዝባዊ ርክባት ናይቲ ቤት ጽሕፈት ዝተረኽበ ሓበሬታ ኣፍሊጡ። ኣብ ዞባ ደቡብ ንኡስ ዞባታት ሰገነይትን ማይ ዓይንን ካብ 1 ክሳብ 6 ኣዋርሕ ብሞያ ዝሰልጠኑ 403 መንእሰያት ተመሪቖም። ኣብ ንኡስ ዞባ ሰገነይቲ ን193 መንእሰያት ዝተዋህበ ስልጠና ጽገና ኤሌክትሮኒክስ፣ ጽርበት ዕንጸይቲ፣ ቀዳማይ ረድኤት፣ ድራማን ትልሂትን ከምኡውን ምትካል ዲሽ፣ ሙዚቃን ስነ ጽባቐ ጸጉሪ ርእስን ከም ዘጠቓልል ተሓቢሩ። ኣብ ሓውሲ ከተማ ማይ ዓይኒ ኣብ ዝተዋህበ ተመሳሳሊ ስልጠና ድማ 210 መንእሰያት ተሳቲፎም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን፣ መንእሰያት ንዝቐሰምዎ መባእታዊ ስልጠና ከም መንጠሪ ባይታ ተጠቒሞም ብግብሪ ከማዕብልዎን ሞያዊ ዓቕሞም ከዕብዩን ኣተሓሳሲቡ። ብኻልእ ወገን፣ ልዕሊ 500 ሰራሕተኛታት መንግስትን ተቐማጦን ከተማ ሰገነይቲ ወፈራታት ብምውዳብ ብውሕጅ ተባሕጒጉን ተሽከርከርቲ ኣጸጋሚ ኮይኑ ዝጸንሐ መስመራት መጓዓዝያ ይጽግኑ ከም ዘለዉ ወኪል ኤሪና ሓቢሩ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ እምባ ኳኳት ዘጋጠመ ህቦብላ ዝተሓወሶ ዝናብ ኣብ ሰብ፣ ኣባይትን ሃብቲ ገረብን ጉድኣት ኣውሪዱ። በቲ ብ25 ነሓሰ ኣብ ሰዓታት ምሸት ዘጋጠመ ተፈጥራዊ ሓደጋ ኣብ ምርግጋጽ ክልተ ሰባት ኣካላዊ መጉዳእቲ ክወርዶም እንከሎ፣ ክልተ ኣባይቲ ከም ዝፈረሰን 140 ኣግራብ ከም ዝወደቐን ተሓቢሩ። ኣብ ዓዲ ማዕዶ ሩባ ድማ ሓንቲ ጓል 16 ዓመት ጎርዞ ኣካላዊ ጉድኣት ክወርዳ እንከሎ፣ ልዕሊ 50 ዓበይቲ ኣግራብ ድማ ወዲቑ። ክቡራት ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሶርያ ብሰንኪ ወተሃደራዊ ምትእትታው ኣሜሪካ ኣብ ዝሓለፈ 8 ዓመታት ካብ ጽላታት ነዳድን ጋዝን ክትረኽቦ ዝነበራ ኣስታት 110 ቢልዮን ዶላር ከም ዝኸሰረት ጸብጻባት ሓቢሮም። ዝበዝሐ ነዳድን ጋዝን ሶርያ ብኣሜሪካ ክዝመት ከሎ፣ ዝተረፈ ድማ ብሰንኪ ጸጥታዊ ዘይምርግጋእን ምዕናው ትሕተ ቅርጽን ክዕደን ከም ዘይተኻእለ እዮም እቶም ጸብጻባት ብተወሳኺ ዘረድኡ። ኣሜሪካ ነቲ ተካይዶ ዘላ ዝምታ ነዳዲ ንምውሓስ ሽበራውያን ተዕጥቕ ከም ዘላ ምስ ኩነታት ሶርያ ቅርበት ዘለዎም ወገናት ይጠቕሱ። መንግስቲ ሶርያ፣ ኣሜሪካ ኣብ ሃገሩ ተካይዶ ዘላ ዝምታ ባህርያዊ ጸጋታት ካብ ቀርሰና ፈልዩ ከም ዘይርእዮ ብምጥቃስ፣ ብዘይ ቅድመ ኩነት ክትወጽእ ብተደጋጋሚ ክጽውዕ ጸኒሑ ኣሎ። ኣሜሪካ ኣንጻር ሽበራ ንምቅላስ ብዝብል ምኽንያት ኣብ 2014 ብዘይ ፍቓድ መንግስቲ ሶርያ ናብታ ሃገር ድሕሪ ምእታዋ፣ ህላወ ሽበራውያን ከም ዝሰሰነ እዩ ዝሕበር። እታ ሃገር ሰራዊታ ኣብቲ ብጸጋታት ነዳድን ጋዝን ሃብታም ዝኾነ ሰሜናዊ ክፋል ሶርያ ኣስፊራ ከም ዘላ ይግለጽ። ካብ 2003 ኣብ ዒራቕ ምትእትታው ተካይድ ዘላ ኣሜሪካ፣ ድሮ ልዕሊ 3.5 ትሪልዮን ዶላር ዝግመት ነዳዲ እታ ሃገር ከም ዘገዓዘት ጸብጻባት የረድኡ። ኣሜሪካ ምስ ደሴት ታይዋን ትገብሮ ዘላ ወተሃደራዊ ዝምድናታት ከተቋርጾ መንግስቲ ቻይና ትማሊ 29 ነሓሰ ደጊሙ ጸዊዑ። መንግስቲ ቻይና ነዚ ጻውዒት እዚ ዘቕረበ፣ ኣሜሪካ ነታ ደሴት ልዕሊ 1 ቢልዮን ዶላር ዝዋግኡ ኣጽዋር ክትሸጠላ ከም ዝወጠነት ኣብ ዝግለጸሉ ዘሎ እዋን እዩ። እዚ ሓድሽ መደብ፣ እታ ደሴት ዝተራቐቐ ሚሳይላት፣ ጸረ ሚሳይላትን ራዳርን ዘጠቓለለ ኣጽዋር ክትውንን ዘኽእል ምዃኑ ፕሬዚደንት ኣሜሪካ ጆ ባይደን ኣፍሊጡ ኣሎ። እቲ ውጥን ኣብ መንጎኣን ኣብ መንጎ ኣሜሪካን ተፈጢሩ ንዘሎ ምትፍናን መሊሱ ዘዕርግ ምዃኑ ዝጠቐሰት ቻይና፣ ብኣግኡ ክቋረጽ ኣዘኻኺራ። እቲ መደብ ምስ ዝትግበር፣ ቻይና ሉዓላውነታን መሬታዊ ሓድነታን ንምውሓስ ኣድላዪ ዝበለቶ ስጉምቲ ከም ትወስድ እውን ኣጠንቂቓ ኣላ። ምትፍናን ኣሜሪካን ቻይናን ብሰንኪ እቲ ኣሜሪካ ኣብ ደሴት ታይዋን ትገብሮ ዘላ ዘይሕጋዊ ምትእትታው ልዕሊ ዝኾነ እዋን ከሪሩ ከም ዘሎ ጸብጻባት የረድኡ። ሃይማኖታዊ መራሒ ሙቕታዳ ኣልሳዳር ካብ ፖለቲካዊ ንጥፈታት ክእለ ብምውሳኑ ዝሰዓበ ዕግርግርን ግጭትን ብህጹጽ ከቋርጽ ድሕሪ ዝሃቦ መግለጺ፣ ሰዓብቱ ከካይድዎ ንዝጸንሑ ናዕቢ ከም ዘቋረጽዎ ማዕከናት ዜና ኣቃሊሐን። ፖለቲካዊ ዘይምርድዳእ ዒራቕ ብብረት ከም ዘይፍታሕ ዝገለጸ ሙቕታዳ ኣልሳድር፣ ሰዓብቱ ሰላማዊ ሰልፊ እምበር ናዕቢ ከካይዱ ከም ዘየፍቅድ እዩ ኣረዲኡ። ሙቕታዳ ኣልሳድር ብሰንኪ እቲ ዝተወልዐ ግጭት ብዝሰዓበ ክሳራታት ንህዝቢ ዒራቕ ይቕሬታ ሓቲቱ ኣሎ። እዚ ከምዚ ኢሉ እንከሎ፣ ናዕበኛታት ግጭት ከቋርጹ ድሕሪ ምውሳኖም ኣብ መላእ ሃገር ዝተኣወጀ ሰዓታት እቶእቶ ከም ዝተላዕለ ተገሊጹ። በቲ ኣብ መንጎ ደገፍቲ ሃይማኖታዊ መራሒ ሙቕታዳ ኣልሳዳርን ኣባላት ጸጥታን ዝተወልዐ ግጭት ብውሕዱ 30 ሰባት ከም ዝተቐትሉን ልዕሊ 350 ከም ዝቖሰሉን ይፍለጥ። ብሰንኪ እቲ ጽዑቕ ተኹሲ ዘሰነዮ ናዕብን ዕግርግርን፣ ብፍላይ ኣብ ርእሰ ከተማ ባቕዳድ ከቢድ ንዋታዊ ዕንወት ከም ዝወረደ ተፈሊጡ። በቲ ጸጥታዊ ኩነታት ዝሰግአት ጎረቤት ሃገር ኢራን፣ ምስ ዒራቕ ንዘራኽባ ናይ ኣየርን መሬትን ዶባት ከም ዝዓጸወቶ እውን ሓቢራ ኣላ። እዚ ሓድሽ ምዕባለታት ብሰንኪ እቲ ካብ 2003 ዝቕጽል ዘሎ ወተሃደራዊ ምትእትታው ኣሜሪካ ኣብ ዒራቕ ዝሰዓበ ጸጥታውን ወተሃደራውን ቅልውላው መሊሱ ከየጋድዶ ናይ ቀረባ ተዓዘብቲ ስግኣቶም ክገልጹ ጸኒሖም ኣለዉ። ሩስያን ቻይናን ዘካየድኦ ዓመታዊ ወተሃደራዊ ልምምድ ካብ ዝመጽእ ባሕቲ መስከረም ኣብ መሬት ሩስያ ክጅመር እዩ። ቻይና ድሮ ኣብዚ ንሓደ ሰሙን ዝቕጽል ዓመታዊ ልምምድ ዝሳተፉ ወተሃደራት ከም ዝለኣኸት ሓቢራ ኣላ። ኣብዚ ናይ ሎሚ ዓመት ልምምድ ህንዲ፣ ቤላሩስ፣ ታጃኪስታንን ሞንጎልያን እውን ክሳተፋ ምዃነን ተፈሊጡ። እዚ ሓበራዊ ልምምድ እዚ ኣብ መንጎ እተን ሃገራት ንዘሎ ዝምድና ኣብ ምድንፋዕ እወታዊ ተራ ከም ዝህልዎ እዩ ዝግለጽ። ኩሉ መዳያዊ ዝምድነን ንምድንፋዕ ዝሰርሓ ዘለዋ ሩስያን ቻይናን ዓሚ ወርሒ ነሓሰ ኣብ መሬት ቻይና ኣብ ዘካየድኦ ተመሳሳሊ ልምምድ ልዕሊ 10,000 ወታደራት ከም ተሳተፉ ጸብጻባት የረድኡ። ሩስያን ቻይናን ኣብ ዝሓለፈ ወርሒ ግንቦት እውን ኣብ ባሕሪ ጃፓን፣ ምብራቓዊ ባሕሪ ቻይናን ሰላማዊ ውቅያኖስን ሓባራዊ ወታደራዊ ልምምድ ከም ዘካየዳ ይዝከር። ኣብ ሕቡራት መንግስታት ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝወርድ ሰብኣውን ጸጥታውን ክሳራታት እናወሰኸ ይመጽእ ከም ዘሎ ጸብጻባት ሓቢሮም። እዚ ዝተገልጸ ኣብ ዝሓለፈ ሳልስቲ ኣብ ክፍላተ ሃገር ኦሪገን፣ ሚሺጋንን ቴክሳስን ብዝተኻየደ ሰለስተ መጥቃዕትታት ፈኲስ ብረት ብውሕዱ ትሽዓተ ሰባት ድሕሪ ምቕታሎም እዩ። በቲ መጥቃዕትታት ሓያሎ ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን እውን ሰብ መዚ ጸጥታ ኣሜሪካ ገሊጾም ኣለዉ። መበገሲ ናይቲ መጥቃዕትን መንነት ፈጸምቱን ንምልላይ ጽዑቕ መርመራ ይካየድ ከም ዘሎ ዝሓበሩ እቶም ሰብ መዚ፣ ድሮ ክልተ ጥርጡራት ክተሓዙ ከለዉ፣ ሓደ ድማ ከም ተቐትለ ኣፍሊጦም። ኣብ ኣሜሪካ ኣብ 2021 ከምኡውን 2022 ብዝተኻየደ መጥቃዕትታት ፈኲስ ብረት ብሰንኩ ዝሰዓበ ሞትን ድሕሪ 1995 እቲ ዝለዓለ ምንባሩ እዩ ዝጥቀስ። ብመሰረት ኣብ 2018 ዝተገብረ ኣህጉራዊ መጽናዕቲ፣ ኣብ ሕቡራት መንግስታት ኣሜሪካ ብገምጋም ልዕሊ 390 ሚልዮን ጠበናጁ ኣብ ኢድ ውልቃውያን ሰባት ከም ዘሎ ይፍለጥ። ማእከል ምርምር ጠፈር ኣሜሪካ ናሳ ሰብ ኣልቦ ናይ ፈተነ ሮኬት ናብ ወርሒ ንምልኣኽ ዝወጠኖ መደብ ብሰንኪ ናይ ሞተረ ጸገም ኣብ እዋኑ ከካይዶ ከም ዘይከኣለ ሓቢሩ። እቲ ናይ ምውንጫፍ መስርሕ ትማሊ 29 ነሓሰ ክትግበር ከም ዝነበሮ፣ እንተኾነ ግን ብሰንኪ እቲ ቴክኒካዊ ጸገም ንዝመጽእ 2 መስከረም ከም ተሰጋገረ ናሳ ኣፍሊጡ። እዚ ናሳ ወጢንዎ ዘሎ ፈተነ ዕዉት ምስ ዝኸውን፣ እቲ ማእከል ምርምር ድሕሪ 50 ዓመት ንፈለማ ግዜ ሰብ ዘለዋ ሮኬት ናብ ወርሒ ንምልኣኽ ባይታ ከም ዘጣጥሕ ተገሊጹ ኣሎ። ብዘይካዚ፣ ማእከል ምርምር ናሳ እዚ ናብ ወርሒ ዝካየድ ዘሎ ጉዕዞ እንተተዓዊቱ፣ ናብ ፕላኔት ማርስ ሰብ ዝሓንገረት ሮኬት ክልእኽ መደብ ከም ዘለዎ እዩ ሓቢሩ ዘሎ። ናሳ ኣብ ታሕሳስ 1972 ኣብ ወርሒ ንክልተ ሰሙን ዝጸንሐት ሰብ ዘለዋ ሮኬት ከም ዝሰደደ ዝፍለጥ ኮይኑ፣ እቲ ጉዕዞ ኣብ ወርሒ ዝነውሐ ግዜ ናይ ዝጸንሐ ጠፈርተኛ ተባሂሉ ክብረ ወሰን ሒዙ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ንኡስ ዞባ ኣቑርደት ብዘሎ ጥሉል ክራማት ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ሆስፒታል ሓዝሓዝ ብዝዓጠቖ ዘመናዊ መሳርሒታትን ዓቕሚ ሰብን ዝህቦ ኣገልግሎት ብዓይነትን ስፍሓትን ዕቤት ኣርእዩ። ኣብ ንኡስ ዞባ ዒላ በርዕድ ኮም ዝሰረቱ ወፈራታት ልምዓት ኣብ ምስሳን ባህርያዊ ጸጋታት ዝምስገን ውጽኢት ተረኺብዎ። ሶርያ ካብ ጽላታት ነዳድን ጋዝን ክትረኽቦ ዝነበራ ኣስታት 110 ቢልዮን ዶላር ከም ዝኸሰረት ተገሊጹ። ኣሜሪካ ምስ ደሴት ታይዋን ትገብሮ ዘላ ወተሃደራዊ ዝምድናታት ከተቋርጾ ቻይና ጸዊዓ። ኣብ ዒራቕ ዝተወልዐ ናዕብን ዕግርግርን ከም ዝሃደአ ማዕከናት ዜና ኣቃሊሐን። ዝኸበርኩም ተኸታተልቲ፣ ዜና ተፈጺሙ። ብሩኽ ለይቲ።